مرحتن لهيكانن سرعت بلصقنا نبحرن أفدق بحرن أملكيتهم وقحت أبحز قربوهم زلو حدستي زسدمو حسابات متحزيب اللومن ناتنايو كن ملصينا إلى من نفكروا بنصارو دما ناب قيح بحري كم مخاد قيح بحرنا بإثيوبيا خمزمت مقبار زبل حدش ماي زيت عام إمامي حيزم قريبهم اللو يا بحر بر لماغنيت إثيوبيا ودا بحر كم تقواز لمن بحرو ودا إثيوبيا يمطام የሚሉ አማራጮች ይሰማሉ أفدق بحر نمركب إثيوبيا أنا بحري كابت تقعد سلمتاي بحرنا بإثيوبيا زي متص زبلو أمارات إيتات يسمع يوم ناب قمقم قيح بحري كم مخاد نبحري بمسرب غير كم ممصوز بالأمارات إيتات زقربو مهرات هلو إذا مارات أزي كساب كنديك عوات يغل ወደ ባህር ዳርቻ ከመሄድ ባህሩን በቦይ ቀዶ ዳርቻውን ማምጣት የሚል አማራጭ የሚያቀርቡ ምሁራን አሉ نتي زحلمون زبهقون قيح بحري بخمي كمز وننوان نصور من قد يبلومن زجبت حقاو مرتعو سلازي بلوم حنساب بحيلي كالوان دما بحقي بإنكان هابان بتاريخ بجوغراف ببسح حزبي بلمانو وزتنا تبهالي تقالبات إن حد حدو زقاجون إمامتات حسابات يقربو ኢትዮጵያ በታሪክ አጋጣሚ የባህር በር ባጣችባቸው አመታት ሁሉ ዳግም መተንፈሻ ለማግኘት በህግ ኢትዮጵያ በታሪካዊ አጋጣሚ አፍደገ ባህሪ ካብሳነትሎም ዓመታት ዳግማይ መተንፈስን መርከብ በሕጊ በዲፕሎማሲ በእንካን ሃባን በኢኮኖሚን ብዙሓት ሓሳባት ቀሪቦም ኣለው ካልእ ድማ ምህንድስናዊ ኣማራጺ እዩ ከምቲ ግብፃውያን መትረብ ስዌዝ መሬት ኩዒቶም መትረብ ብምድላው ዝገበርዎ ነቲ ባሕሪ ስሒብካ ናብ ኢትዮጵያ ከኣቱ ይከኣል ዝብል ምህንድስናዊ መፍትሒ እዩ እንደ ግብፁ ስዊዝ ካናል መሬት ቆፍሮ ቦይ በማበጀት ባህሩን ወደ ኢትዮጵያ ስቦ ማስገባት የሚል የኢንጂነሪንግ መፍትሄ ቀይ ባህር 1000 ኪሎ ሜትር ኦልሞስት ብዙ ሀገሮችን ያካለላል ስለዚህ ከዛ ውስጥ በኢትዮጵያ ድንበር ጋር ያለው ርቀት ምን ያህል ነው 1000 ኪሎሜትር ገምገም ዘለዎ ቀይሕ ባሕሪ ንብዙሓት ሃገራት ይዋስን ካብ ደቡብ ኢትዮጵያ ክንደይ ዝኣክል ርሕቀት እዩ ዘለዎ ኣብ 4 ቦታታት 34 43 54 ከምኡውን 63 ኪሎሜትር ርሕቀት ኣለዎ ንሕና መስረብ ክንሰርሕ ከለና ኣብታ ፀበበት ቦታ ኣብ 34 ኪሎሜትር ኢና እንመርጽ ነቲ 34 ኪሎሜትር ሰብ ዝሰርሖ መትረብን ወደብን ተዳእ ተኳዒቱ እቲ ወደብ ኣብ ውሽጢ መሬት ኢትዮጵያ ክስራሕ ይከኣል እዩ እቲ ወደብ ዝተሃንፀ ማይ ይፍኖ በቃ ተራኺቡ ማለት እዩ ንቀይሕ ባሕሪ ኣስፊሕናዮ ማለት እዩ ወደቡን በኢትዮጵያ ድንበር ውስጥ መስራት ይቻላል ከተገነባ በኋላ ውሃው ያው ግራውንድ ብሬኪንግ ሲለቀቅ ይገባል በቃ ተገናኘ ማለት ነው ቀይ ባህርን አሰፋ ነው ማለት ነው በሌላ አባባል ማለት ነው ከዚህ ጀምረን እስከ አሰብ ድረስ ያለው አካባቢ ብንቆፍር ወይም እስከ ቀይ ባህር አካባቢ ያለውን ብንቆፍር ምን ውጤት እናገኛለን ካብዚ ጀሚርና ክሳብ ከባቢ ዓሰብን ቀይሕ ባሕርን ምስ ንኹዕት ውፅኢቱ ከመይ ክኸውን ክሳብ ዓሰብ ክሳብ ቀይሕ ባሕሪ ንምኹዓት ቁመቱ ዕምቆቱ ስፍሓቱ ክንደዩ ክኸውን ኢልና ካብ መበገስ ሓሳባት ተመርኪስና ጽኒዕናዮ ካብ ዓሰብ ሰመራ ክሳብ ቱጀራ ዝኸይድ መስመር እዩ ኣብ ሶማል ናትና ዝነበረ ዙቤት ዝበሃል ወደብ ኣሎ ብኡውን ከም ኣማራጭ እንጥቀም ንኽእል ኢና ኩሎም ካብ 71 ኪሎ ሜትር ይሓልፉን እዮም ጠቃሚ እንደ አማራጭ ልንጠቀም እንችላለን ከሚለው አንፃር ነው ሁሉም ከ71 ኪሎ ሜትር በላይ አይወስዱም ካፋር ወደ ቀይ ባህር አካባቢ ስንሄድ 71 ኪሎ ሜትር ይሄዳሉ እነኛ 71 ኪሎ ሜትር ሄደ ካብ ዓፋር ናብ ቀይሕ ባሕሪ 71 ኪሎ ሜትር ምስኳዓትና عمقوتو 150 قونو 180 متر صفحات كل وي نعو قعيتنا مايات قيح بحري كنمصو نخلينا ودب فطيرنا مالتي يا قي بحرن وها مامطات انچلالن ودب فطرن مالت ነው አሁን ቀይ ባህር ውሃውን ያንን ቆፈረ ካመቻቸለት نقيح بحري كم متربات سويتن بانامان قعيتنا نتماي كم زمص نغبرو ودب فطيرنا مالتي بمسواع كنتقمين يردليتنا نسو زي قال تخوين ግን بعلنا ودباتنا كنفطر نخلينا مسواعنا بنتقم نبره يا قال تساكا ግን
በራሳችን ምን ወደቦች መፍጠር እንችላለን የሚለውን በዞም ልሂቃን ብዛዕባ ዝቀረበ መጽናዕቲ ቅድሚ ምዝራብና ተኸታተልቲ ስርዓታትን ሰፍሉ ይረብሓን ኢትዮጵያውያን ነዝልዒሎሞ ዘለዉ ወፈራም ወናን ቀይሕ ባሕሪ ብዘይካቶም ፈሊጦም ጸመሙ ሕጋውነትን ሓቅነትን ከም ዘይዕወትሉን ኣጸቢቖም ይፈልጡ እዮም እዚ ኩሉ ዓወድ በድን ምዕልባጥን ድማ ኮን ልኾን ንዕወት ዘንቀረዳ እምበር ብሕጊ ይኹን ብሓይሊ ብፍጹም ከም ዘይሰልጦም በዞም ፕሮፌሰራትን መሃንድሳትን ቀሪቡ ዘሎ ምህንድስናዊ ሓሳባትን ኣማራጺታትን ሓደ መርኣያ እዩ እዞም ልሂቃን ከምቲ ግብፃውያን ዝገበርዎ ብምባል እዮም ኣብነታት ዘቕርቡ ዘለዉ እንተኾነ ናይ ግብፃውያንን በዞም ኢትዮጵያውያን ዝሕለም ዘሎ ሓሳባትን ፈጺሙ ዘራኽብ የብሎን ግብፃውያን ንመትረብ ስዌፅ ኣብ መሬቶምን ኣብ ማያቶምን እዮም ሃኒፆሞ እዞም ዝሓልሙ ዘለዉ ጎረባብትናኸ ኣብ መሬት መን እዮም መትረብ ክኹዕቱ ማያት መን ስሒቦም ብመሬት መን እዮም ክሕልፍዎ ከምቲ ቐጻሊ ዝምድርዎ ገማግም ቀይሕ ባሕሪ ዝውንንዎን ዝብፅሖም እንተደኣ ኮይኑ ንቐይሕ ባሕሪ መትረብ ኩዒቶም ናብ ግዛኣት ኢትዮጵያ ከም ዝኣቱ ምግባር ዝብል ሓሳብ ከ እንታይ ኣድልዮም ባሕርን ኣፍ ደገ ባሕርን ይብፅሓና ንምባል ብመራሕትን ሓለፍትን ጉጅለ ብልጽግና ዘይተፋሕሪ ጉድጓድ የለን ፈራሕ 10 በስሩ ብታሪኽ ጂኦግራፍ ስነ ህዝብን ኣልዒሎም ወነንቲ ከም ዝነበሩን ከም ዝግብኦምን ክማጎቱ ይፍትኑ ብሄር ዓፈርን መሬቱን ሓደ ካብቲ ከም መጣልዒ ክኾኖም ዝፈሓሓርዎ ዘለዉ ኣጀንዳ እዩ ብሄር ዓፈር ኢትዮጵያዊ ይብሉን ኣለዉ ነቶም ኣብ ውሽጢ መግዛእታዊ ዶብ ኣብ ገማግም ደቡባዊ ቀይሕ ባሕሪ ዘለዉ ኤርትራውያን ብሄር ዓፋር ከይተረፈ ኢትዮጵያውያን እዮም ክሳብ ምባል በፂሖም ኣለዉ ክትበልዓ ዝደለኻ ኣባ ጉንባሕ ዛግራያ ትብላ እዩት ነገር ይሄ የምታዩት የአፋር ትሪያንግል ይባላል እዚ ትርእይዎ ዘለኹም ስሉስ ኩርና ዓፋር ማለት ዓፋር ትሪያንግል ይበሃል ደቂ ዓፋር ኣብ ጅቡቲ ኢትዮጵያን ኤርትራን ኣለዉ ብስነ ህዝቢ ማለት ዴሞግራፊ እንተዛሪእኹሞ 1.5 ሚሊዮን ህዝቢ ዓፋር ቀይሕ ባሕሪ ከይርኢ ተኸልኪሉ ኣሎ በመስመር ቀይ ባህርን እንዲያያይ ተደርጎ ይኖራሉ ከአሰብ ጀምሮ መቀነቱን ተከትሎ እስከ ዳህላክ ድረስ የአፋሮች መሬት ነው ካብ ዓሰብ ክሳብ ዳህላክ ናይ ደቂ ዓፋር መሬት እዩ ከም ግደ ሓቂ ኤርትራ ዕጹቲ ማለት ላንድ ሎክ ክትከውን ዘለዋ እምበር ደቂ ዓፋር አይኮነን እንደውም ሎክላንድ መሆን አለበት ኤርትራ እንጂ የአፋር ህዝብ አይደለም በጣም ቅርበት ያለው እኛ በደንብ የምንፈልገውን ነገር በቶሎ ኣዝዩ ዝቀረበ ንሕና ብእንደልዮ ብቁልጡፍ ክበፅሓና ዝኽእል ዓሰብ እዩ ዓሰብ ድማ ብታሪክ ናይ ኢትዮጵያ ሱልጣናት ኣዳል ዝቆጻጸርዎ ዝነበረ بملو جماعم كي بحري انت لاين إيرترا بملو زقوس أتصروا عدالويان زبهالو دك حفريهم. The whole coastline, including Eritrean coastline, بملو ميقولاترو تعدالوش عدال من اللاچو يا عفار حزب مالتنا. حدا نتبح 5 مليون حزب عفار كيح بحري كيري يدخل كيلو مالوز بالمجلس مرحبا لصقنا عفار يكونوا كالوت بهرات يبزحوا حدو بتفطرو يكون بحقي ኢትዮጵያ ትባል ሀገር ትኹን ብሄራታ ቀደም ይኹን ሕጂ ቀይሕ ባሕሪ አይመልከቶም ነው መራሕቲ ብልጽግና ምጽሞ ዘሎ መጉት ንኣህጉራዊ ሕጊ ዝጻረር ኣህጉራዊ ዶባት ሃገራት ዘዘናብልን ንሰላም ርግኣትን ቀርን ኣፍሪቃ ዝዘርግን እዩ ቅድምታ ኢትዮጵያ ተባሂላ ኣብ መበል 19 ክፍለ ዘመን ዝቆመት ሃገርን ኤርትራ በመልክዕ ፌደሬሽን በኢትዮጵያ ክሳብ ትጉበጥን ዓሰብ ካብ መሳፍንትን ሃጽያትን አቢሲኒያ ነጻ ኮይና ብሱልጣናት ደቂ ዓፈር ትመሓደር ዝነበረት ምስ ምእታዊ ጣልያውያንን ምሕንጻጽ መግዛእታዊ ዶባትን ድማ ኣካልታ ብ1890 ዶባታት ዝተነጸረ ኣብ ውድብ ሕቡራት ሃገራት ግዝእቲ ኢጣልያ ሃገር ኤርትራ ተባሂላ ናይ ዝተሰሜት ሃገር ወደባዊት ከተማ ነይራ ብ1991 ድማ ከም ኩሉ ክፋላት ኤርትራ ብኸቢድ መስዋዕት ህዝቢ ኤርትራ ካብ መግዛእቲ ኢትዮጵያ ሓራ ኮይና ኤርትራዊት ወደባዊት ከተማ ኮይና ትቕጽላላ እዚ ኩሉ ብዛዕባ ዓሰብ በኢትዮጵያውያን ዝቕርብ ዘሎ አጀውጀው ቅንጣብ ሓቅነትን ሕጋውነትን የብሉን 1300 ኪሎ ሜትር የቀይ ባህርን ኮስት በተን ብለው ቢሆን አፋሮች ይኖሩበታል በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች
ولا كوفح زبولو انتخونو نشيحن 300 كيلومتر جماجم قيح بحري دك عفار يوم زنبروه عب إرترا جيبوتي كسابورت السودان عفار يوم زنبروه إذا بعد سلطان بالسجنات تولادي إثيوبيا عفاري بهاليتيا جغرافين سنة هزبن هاجرازي فلتت بزعبا جماجم قيح بحرن هزبون من أبي كم زنبر هزب أكيبات استمر الله أب إرترا أيناي بهر أبي ينبر حتى يكونن أب زمرتو بزدل يوم من قد ينبرالون كنبرونيو كم تناتهم ببهر قانقوان خيمانوتن زتهانا غوت هزبي يبلنان نأفلط أتوم بجيغات استمرهم زرلاغن اتستتقسينو حد جماجم قيح بحر إرترا بهر عفار بهر راشايدا بهر الساهو بهر تقران كالوت بهراتن زحقوفن بحبارن بسنيتن زنبروان مخانو كتفلطو زقبا حقيو እንደዛ ተበትነው ግን የኢትዮጵያ ኬዝን ኢትዮጵያዊ ነኝ ካልክ በቂ ነው ولا كوفح زبولو انتخونو ኢትዮጵያዊ የሚባል እኹልዩ ካፖርት ሱዳን ክሳብራስ ዱሜራ ዘሎ ማሕበረሰብ ዓፋር ሓያል ሓላው ዶብን ንኢትዮጵያውነት ክብር ዝህብን እዩ ጠንካራ እንደሆነ አሁንም ኢትዮጵያዊነት ትልቅ ክብር የሚሰጠው ጉዳይ ነው በዛ አካባቢ ከዳህላክ ጀመረ ከምጽዋ ጀመረ እስከ ታጆር ድረስ ያለውን ከ1000 ኪሎ ሜትር በላይ ያለውን ካብ ዳህላክ ክሳብ ምጽዋ አንታ ጆራን ዘሎ 1000 ኪሎ ሜትር ገማግም ባሕሪ ብዘይካ ህዝብ ዓፋር ካልኣኡ ዝነብር ህዝቢ የለን ደቂ ዓፋር ጥራያም ዝነብርዎ ቀይ ባህር ጠረፍ መመሃል ሌላ ማንም ማህበረሰብ ሳይኖር ዓፋር ብቻ ነው መኖርበት በዛ ጠረፍ ላይ ቀደም ብሎም በአፄ ምኒልክ ጊዜም ቢሆን ኣቀዲሙ ኣብ ግዜ ሃፀይ ምኒልክ ሃፀይ ሃይለ ስላሴን ኢህኣደግን ኣብ ኢትዮጵያ ብልዕሊ ዝካየድ ፖለቲካዊ ምንቅስቃሳት ሓያል መርገፂ ዝነበሮ ህዝቢ እዩ ኢትዮጵያ ውስጥ በሚደረገው ማንኛውም ፖለቲካ እንቅስቃሴ ውስጥ በጣም ጠንካራ አቋም የነበረው ህዝብ ነው እዚ ሰብኣይ ናይ ብሓቂ አንፈቱ ስሒትሎ ታሪክ ፖለቲካ ውትድርና ይተሓዋወሰሎ ብዘይ ካብ ኢትዮጵያ ኣብ ካልእ ዓፋር ዝበሃሉ የለውን ይብላሉ ንምዃኑ ንኤርትራን ህዝባን ክወርር አንቂሉ ኣገልጋሊ ልኡኽ ስርዓት ብልጽግና ከም ዝምዝራቡ ዘገርም ኣይኮነን ንኣይተ ጻድቃንና ሓቶ ግን ኣሎ ሃፀይ ምኒልክ ኣብ ዘመኑ መዓስ እዋን ምስ ህዝቢ ዓፋር ርክብ ዝነበሮ ምኒልክ ንደንከልን ዓሰብን ከ ረጊጽዎ ይፈልጥ ድዩ እቲ መልሲ ኣይፋልን ድዩ ሃፀይ ምኒልክ ግዛት ኢጣልያን ዝነበረት ኤርትራን ገማግም ባሕራን ንኸይረግጽ ምእንቲ ብ1889 ኣብ ውጫለ ዝተገብረ ውዕል ነዚ ሕጂ ተሓዋውሶ ዘሎ ታሪክ እኹል መልሲ እዩ ዝጠፈሸ ነጋዳይ ናይ ቀደም መዛግብቱ ይፍትሽ ዝብል ምስላ ኣበዋት ንህሉ ኣካይዳ ስርዓት ብልጽግና ዘነጸር እዩ ባሕሪ ብጻሕናይ ንምባል ዘይተንከፍዎ ርእስቲ የለን ናይ መወዳእታ መጣልዒት ኢሎም ዝሓሰብዋ ደቂ ዓፋር ኢና ዝብሉ ተረፍ መረፍ ስርዓት ደርግን ተኸተልቲ ብልጽግናን ከምኡውን ዓለም ዝጠለመቶም ጀነራላት ኢና ዝብሉ ኣኻኺቦም ዓፋር እትብል መዝሙር ክኸስዋ ይረአዩ ኣለዉ አፋሮች ቦርደር የላቸውም እኔ ብዙ ጊዜ ከነሱ ጋር ስለቆየሁ ዓፋር ዶብ የብሎምን ኣነ ብዙሕ ግዜ ምስኦም ስለ ዝነበርኩ ሓደ ዓቢ ቀቢላ ካብ ኣጽቢ ውርድ ኢሉ ከነባ ወይ ድማ ፈረስ ድገ ኣብ ዝበሃሉ ቦታታት ትረኽቦ ካብኡ ሓሊፍካ እውን ካብ ቡሬ ክሳብ ኢራፋይለ ካብ ኣውሳ ክሳብ ዓሰብ ይርከቡ ኣብ ዘካይድዎ ናይ ንግዲ ምንቅስቃስ ኣብ ዓፋር ዶብ ዝበሃል የለን ከም ዝደለይዎ ይረኸቡን ይነግዱን ይሄ ቦርደር አርቲፊሻል ነው እንደፈለገ ነው የሚገናኙት የሚንቀሳቀሱት የሚነግዱት የሚሰሩት ኣብ ገማግም ባሕሪ ዘለዉ ብሄር ዓፋር ይኹኑ ኣብ ካልኦት ከባቢታት ዝነብሩ ኤርትራውያን ነቲ ካብ ግዜ መሳፍንትን ሃጽያትን ጀሚሩ ክሳብ ዕለተ ናጽነቱ ብኢትዮጵያውያን ገዛእቲ ኣብ ልዕሊኡ ዝተፈጸመ ኣረመኔነት ግፍዒ ዝምታ ምጽናት ዓሌት ረሲዑ ንኢትዮጵያ ክብሪ ዝህብ ኤርትራዊ ኣሎ ኢሎም ምእማኖም ዘስደምም እዩ ትማሊ ብሰንኪ ገዛእቲ ስርዓታት ኢትዮጵያ ህዝቢ ዝተሰከሙ ኣድራዕ ዝወግአን ተረስዐ ዝተወግአ ግን ኣይርስዕን እዩ እቲ መልሱ ህዝቢ ዓፋር ንመሳፍንትን ሃጽያትን ኣቢሲንያ መሬቱ ዘየድፈረ ኣብ ግዜ ፖለቲካውን ብረታውን ቃልሲ ህዝቢ ኤርትራ ብኣብነት ዝጥቀሱ ሓያላት መራሕትን ተቓለስትን ዘፍረየ ነቶም ምእንቲ ናጽነት ሃገሮም በረኻ ዝወፈሩ ጀመርቲ ሰውራ ኤርትራ ህዝባዊ ሓይልታት ኣብ ከርሱ ዓቂቡ ዝተኸላኸለ ኣብ ጉዕዞ ቃልሲ ንናጽነት ምስ ኤርትራውያን ኣሕዋቱ መስዋዕቲ ዝኸፈለ
ሕጅውን ዘይከም ሕልሚ ሰበስልጣን ብልጽግና ንሉዓላውነት መሬቱን ባሕሩን ብትብዓት ዝከላኸል ዘሎ ኤርትራዊ ህዝቢ እዩ ርሑቕ ከይክድና ኣብ ቅድሚቶም ኣብ ሓምሳታት መሰልና ረጊጾም ዝጓዕፀፁናን ዝጠለሙናን ውድብ ሕቡራት ሃገራትን ማሕበረሰብ ዓለምን ዳግማይ መሰልናን ናጽነትናን ብድምፅና ዝደራዕናሉን ረፈረንድም ኢትዮጵያዊ ስምዒት ኣለዎ ዝበሃል ዘሎ ህዝቢ ዓፋር ዝረኣየዎንን ውፅኢት ምርጭውን ድማ ንሓሶታትን ሕልምን ሰበስልጣን ብልጽግናን ዕሱባቶምን ህያው ኣብነት እዩ ነሃረላ መሮቶም ሰነተክ ነሃራል نجدت فرصة أساكو ودري عالم دورة هيولت دورمي كدا من نتهيالك اليوم لأنه فرصة نمجدكي فرصة مدى دورايا الفرصة إن ذهبت لا ترجع أنه فرصة يولت دوره أوكا سعيدي فرحانة يفرحا قياس مالي مالك تيسي ولا نمو حياتك أي تيسي حياتها قبله ሁሉም ኢትዮጵያ ውስጥ ያሉ ጎሳዎች የባህር በር ከምዞም ኣብ ኢትዮጵያ ዘለው ኣብ ካልኦት ሃገራት ዘለው ቀቢላታት ወይ ብሔራት ኩሎም ኣፍ ደገ ባሕሪ ኣለዎም ኣብ ካልእ ዘለው ሶማላውያን ኣብ ህንዳዊ ውቅያኖስ ኣፍ ደገ ባሕሪ ኣለዎም ናትና ሶማላውያን ግን ኣፍ ደገ ባሕሪ የብሎምን ኣብ ኢትዮጵያ ዘለው ደቂ ዓፋር ኣፍ ደገ ባሕሪ የብሎምን ኣሕዋቶም ግን ቀይሕ ባሕሪ ኣለዎም ኣብ ኢትዮጵያ ዘሎ ኦሮሞ ባሕሪ የብሉን ኣብ ኬንያ ዘሎ ግን ኣፍ ደገ ባሕሪ ኣለዎ ጅቡቲ ያለው ሶማሌ ግን ቀይ ባህርን አክሰስ ያደርጋል ሶማሌ ያለው ሶማሌ ደግሞ ቀይ ባህርንም ኣብ ጅቡቲ ዘሎ ሶማላዊ ቀይሕ ባሕሪ ኣለዎ ኣብ ሶማልያ ዘሎ ሶማላዊ ቀይሕ ባሕርን ህንዳዊ ውቅያኖስን ይውንን ኣብ ኩሉ ዘሎ ሶማላዊ ባሕሪ እናተጠቐመ ኣብ ኢትዮጵያ ዘሎ ሶማላዊ እንታይ ስለ ዝበደለ እዩ ተኸልኪሉ ዘሎ ህዝብ እዚህም ካለ እዚያም ካለ ለምንድን ነው ለብቻ የተከለከለው እዞም መራሕትን ልሂቃንን ስርዓት ብልጽግና ኣበይ ናይ ዓለም ከም ዝነብሩን ኣበይ ከም ዝተማህሩን ዘገርም እዩ ኣብ ሶማል ዘሎ ሶማላዊ ባሕሪ ስለ ዘለዎ ኣብ ኢትዮጵያ ዘሎ ሶማላዊ ባሕሪ ክህልዎ ኣለዎ ዝብል ስነ መጎት ብልጽግና ብኸመይ ክግለጽ ከም ኣባሃልኦም ልኡላውያን ሃገራት ክፈርሳ ኣለዎን ኣብ ክልተ ጎረባብቲ ሃገራት ዝርከብ ናይ ሓደ ብሔር ህዝቢ ዶባት ፈሪሱ ክትሓወስ ኣለዎ ዶባት ክህሉ የብሉን ማለት እዩ ከም ስነ መጎት ስርዓት ብልጽግና ኣብ ካልኦት ሃገራት ዘሎ ብልጫታት ኩሉ ግድን ኣብ ኢትዮጵያ ክህሉ ኣለዎ ንመራሕትን ልሂቃንን ስርዓት ብልጽግና ኣነጺርካ ክግለጸሎም ዝድለ ኣብ ኢትዮጵያ ዘለው ሶማላውያን ኦሮሞን ዓፋርን ኣፍ ደገ ባሕሪ ንኽረኽቡ ካብቲ ተዓጺዮሞ ኣለዉ ዝበልኩሞም ናይ ኢትዮጵያ ዶባት መሬቶም ሒዞም ኣፍ ደገ ባሕሪ ናብ ዘለዎም መሰልቶም ኦጋዴን ናብ ሶማል ኦሮሞ ናብ ኬንያ ዓፋር ናብ ኤርትራ ወይ ጅቡቲ ቤኒሻንጉል ምስ ግድብ ኣባይ ናብ ደቡብ ሱዳን ክጽንበሩ ኣለዎ ማለት እዩ ብሕብረት ኣፍሪቃ ኣብ ዋዕላ ካይሮ ዝጸደቐ ሕጊ ዝጻረርን ዞባዊ ህውከትን ቀውስን ዝፈጥርን እዩ ከም መግለጺኦም እቲ ብጸቕቲ ኣሜሪካን እንግሊዝን ብ1948 ናብ ኢትዮጵያ ዝተጸንበረ ኦጋዴን ብህንዳዊ ውቅያኖስ ኣፍ ደገ ባሕሪ ንምርካብ ናብቲ ዝነበሮ ግዝኣት ሶማል ክምለስ ኣለዎ ማለት እዩ ኤርትራ ልዕሊ 1200 ኪሎ ሜትር ገማግም ባሕሪ ትውንን ኢትዮጵያ ድማ ሃብታም ልሙዕ መሬት ፈለገ ኣባይ ኣዋሽ ኦሞ ዋቢ ሸበሊ ባሮን ካልኦትን ኣለውዋ ንሕና ካብዞም ኣፍላጋትን ልሙዕ መሬትኩምን ምቐሉና ቃሕ ይብሉና ኣለዉ ኣይበልናን ከምቲ ዝተባህለ ናትና ኣይንህብን ዘይናትና ኣይንደልን እዩ ነፍሲ ወከፍ ሃገር ይሕመቕ ይጸብቕ እትውንኖ ተፈጥሮኣዊ ሃብትን ጸጋታትን ኣለዋ ከም ኩለን ኣብ ትሕቲ መግዛእቲ ዝነበረ ሃገራት ኣፍሪቃ ንጹር መግዛእታዊ ዶባት ኤርትራ ብ1902 ብዝተገብረ ውዕላት ተሓንፂጹ ካብቲ እዋንቲ ድማ ኤርትራ ትበሃል ሃገርን ኤርትራዊ ዝበሃል ህዝብን ብወግዒ ኣካል ማሕበረሰብ ዓለም ኮይኑ ከም ኩለን ኣብ ትሕቲ መግዛእቲ ዝነበረ ሃገራት ኣፍሪቃ ድሕሪ ካልኣይ ኩናት ዓለም ናጽነተን ዝረኸባ ኤርትራውን ከምተን ኣብ ትሕቲ ኢጣልያ ዝነበራ ሶማልን ሊብያን ናጽነታ ክትርክብ ተገብአ እንተኾነ ንረብሓታት ሓያላን ሃገራት ተባሂሉ ካብ 1952 ኤርትራ ብሓይሊ ብስም ፌደሬሽን ኣካል ኢትዮጵያ ከም እትኸውን ተገይሩ ህዝቢ ኤርትራ ድማ
نتيبة عمت استمنطلو مسلو نمرقاقات بزكايدو مرير قالسن زخفلو كبيد مسوعتن بقلتمو ناصنتو አረጋጊጹ ኤርትራ ናጻን ሉዓላዊትን ሃገር ተባሂላ ባንዲራ ኣብ ቅርዓት ውድብ ሕቡራት ሃገራት ኒውዮርክ ማዕረ ዓለም ክተንበልብልን ከላ ሕጋዊ ጉዳይ ኤርትራ ሽዑ ተዛዚሙ ሕጂ መራሕቲ ብልጽግናን ብጽልኢ ዝኸሓኑ ኢትዮጵያውያን ስለ ዘዕለበጡ ዳግማይ ንድሕሪት ዝምለስን ዝቕየርን ውሳኔን ዝለዓል ምጉትን የርን ኤርትራ ሕምባሻ ኮይና ኣይ ተጓዓሚሙ ክወሃቦም ፈቐዱ ሃገራትን መራሕትን ክልሙን ይውዕሉለው በህጋዊና ንግግር ሊፈታ ይችላል ነው بحقن للزبن كفتح يخيليو نبزحات هاجرات تزاري بلغو بيت مخري كفلصو انت تدليوغن نا امريكا تشاينا روسيا اوروبان افريكا انت تزاري بلغو ني بيت مخرخ قلصو زدلغن نا اثيوبيا افدك بحرن هيمونان غداي زي ترف سلازخونه بእጃኹም ሸምግሉና መፍትሕ ምጽሉና ዝብል ይሕቶና እባካችሁን ሸምግሉንና መፍትሕ ያምጡልን ይሄው ጥያቄያችን ነው ኣብዛ ሓጻር መግለጺ መራሒ ብልጽግና ልመና ሓይሊ ምፍራሕ ይጠቐልል ብሕጊ ክብል ጸኒሑ ሙናን ኣፍ ደገ ባሕሪ ዘይተርፍ ከም ዝኾነ ተኣማሚኑ ይገልጽ እተን ዝተቐሰን ሃገራት ድማ ልዕሊ ሕጊ ኮይነን ሉዓላዊ መሬትን ባሕርን ኤርትራ መንዚዕን ክህበዎ ይምሕፀን ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ ኢትዮጵያን ቀይሕ ባሕሪ ክስእኖ 30 ዓመታትን ልዕሊኡን ዝወሰደ ቃልሲ ከም ዝነበረ ትፈልጡ ኣብ ውሽጢ 30 ዓመታት ቃልሲ ብናይ ብዙሓት ምትሕባርያ ኢትዮጵያ ባሕሪ ዝሰኣነት ሕጂ ግን ባሕሪ ንኽትረክብ ካልእ 30 ዓመታት ከድልያዩ ኢለ ግን ኣይሓስብን ሌላ 30 ዓመት ያስፈልጋታል ብዬ ግን አላስብም ሰበስልጣንን ልሂቃንን ስርዓት ብልጽግና ባሕርን ዝብላል ዒለሞ ዘለው ኣጀንዳ ንጹር መካትዒ ነጥቢ የብሎምን ኩሎም ነናቶምን ዘዝመስሉምን ፋሕ ዝበለ ሓሳባት እዮም ዘቕርቡ ከምቲ ዝብልዎ ዘለው ባሕሪ ዝብጽሖምን ወነንቱን እንተ ነይሮም ክንዲ ዝምዕልባጥን ልኽዕክዓን ኣይመድልዮምን የኤርትራ አሰብ ለኛ ይገባናል ስትል አንደኛው ኢንተርናሽናል ሕግን ተከትለህ ነው ምክንያቱም በመጀመሪያ ደረጃ ቲፒኤልኤፍ ወይንም ደግሞ ኢፒአርዲኤፍ በለው ከፈለክ ፈርመው ኤርትራን ነፃ ነች ብለው እንዲሁም ከፊት ሆነው በዩናይትድ ኔሽን አጸደቁ ሓሳብ ይግባአናዩ ክትብል ፈለማ ኣብ ኣህጉራዊ ሕጊ ተመርኪስካዩ ምክንያቱ ፈለማ ኢህኣደግ ኤርትራ ናፃ ኢሎም ፈሪሞም ኣብይ ምስ መፀ ድማ ስዑዲ ኸይዱ ምስ ኢሳያስ ተፈራሪሙ ኣብ ቅድሚ መንግስቲ ስዑዲ ልኡላውነት ክልቲአን ሃገራት ክንኽብር ተሰማሚዕና ኣለና ኢሎም ፈሪሞም በዚ ምክንያት እዚ ድማ ተሸላሚ ኖቤል ኮይኑ ሁለታችንም የሁለታችንንም ሶቨርን ራይት በአገር ደረጃ ልናከብር ተስማምተናል ብለው ኖቤል ፕራይስ የሚያገኘው በዛ ምክንያት ነው ኣብዚ ክንጸር ዘለዎ ህዝቢ ኤርትራ ናጽነቱ ብቕልጽሙን ድምፁን ደኣምበር ብትካቦ ልማኖን ብምድንጋጽን ናይ ዝኾነ ወገን ኣየረጋገጸን ንኢህኣደግ ይኹን ንማሕበረሰብ ዓለም ኣይለመነን ንሰሙን ኣይተኸብሉን ተጋዳላይ ኢሳያስ አፈወርቂ ኣብ ቀዳማይ ዋዕላ ኢህኣደግ ኣብ ኣዲስ ኣበባ ተረኺቡ ናጽነትና ፍልጡልና ኣይበለን ኳልኣ ኣብ ማእከሎም ተረኺቡ ብኹርዓት ብዛዕባ ኤርትራ ዘለዎም መርገጽን ናይ መጻኢ ኣንፈታቶምን እዩ ሓቲትዎም ኣብቲ እዋን ኢህኣደግ ንህዝቢ ኤርትራ ናጽነት ክህብን ክኽልእን መሰል ዓቕምን ሞራልን ኣይነበሮን ካብዚ ኮንፈረንስ እዚ ይኹን ካብኡ ዝወፁ ናይ መንግስቲ ትካላት ክንፈልጦ እንደሊ ከዓ እዚ ስርዓት እዚ ወይ እዚ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝጸንሐ ኣገባብ ጽውጽዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኩናት ክቕጽል ድዩ ዝደሊ ሰላም እዩ ዝደሊ ክንዕዘብ ኢና መጺና ከም ተቐዲመ ዝበልክዎ ንሰላም ዝተበገሰ ክኸውን ተስፋና ላዕሊ እዩ ፕሬዚደንት ኢሳያስን መራሒ ብልጽግናን ንልኡላውነት ክልቲአን ሃገራት ንኽብር ኢሎም ኣብ ስዑድ ኸይዶም ተፈራሪሞም ዝተባሃለ ድማ ፈለማ ዝሕጂ ወደብዶ ኣፍ ደገ ባሕሪ እናበለ ዝርበጥ ዘሎ መራሒ ብልጽግና ኣብ ስልጣን ኣብ ዝመጸሉ ዕለት ንውዕል ኣልጀርስ ብዘይ ቅድመ ኩነት ተቐቢለ ኣለኹ ስለ ዝበለን ብ2018 ድማ
أبسمرا التقلالي وعلى السلام سلس فرمن أمونغو كلتين هاجرات أن صلاليو زنبرة دبنا كوينات تقاليو ناي سلام تسفى سلز متصنيو كإرترا منغست ጋር ለዓመታት ሰፍኖ የቆየው አለመግባባት እንዲያበቃም ከልብ እንፈልጋለን እንተኾነ ዝውን ካብቶም ቅድሚኡ ዝነበሩ ጥልመት ዝባህሪኦም መራሕቲ ስርዓታት ኢትዮጵያ ኣይተፈልየን ኣይሰሙን ኣይሳልስቲ ብዛዕባ ባሕርን ወደባትን ኤርትራ ሓሊሙ የኢንተርናሽናል ኮሚኒቲ ዩናይትድ ኔሽን የሚያውቀው አሁን ያለው ማፕ ነው አሰብን ጨምራል ይሄ ሁለተኛው ነገር ነው ውድብ ሕቡራት ሃገራት እንተላይ ዓሰብ ዘጠቃለለ ናይ ሕጂ ካርታ ይስፈልጥ ኢትዮጵያ ብዝሕ ህዝባ 120 ሚሊዮን ኣብ 2050 ድማ 200 ሚሊዮን ክበጽሑ ይበሃል ክንድዚ ዝኣክል ብዝሕ ህዝቢ ብዘይ ኣፍ ደገ ባሕሪ ክነብር ስለ ዘይክእል ወደብ ስለ ዘድልዮ መፍትሒ ክነምጽእ ኣለና ይበሃል ክልተ ኣማራጺታት ኣለውና ቀዳማይ ኣህጉራዊ ሕጊ መሰረት ምግባር እዩ ሓደ ሰባት ብኣህጉራዊ ሕጊ ክንረኽቦ ንኽእል ኢና ይብሉ እንተኾነ ኣብ ኣህጉራዊ ደረጃ ኣብ ዓበይቲ ዩኒቨርሲታት ካብ ዝምህሩ ዘለዉ ወላ ሓደ ካብኣቶም ብመሰረት ዓለም ለኻዊ ሕጊ ንኢትዮጵያ ይብጽሓዩ ኢሉ ጽሓፍ የለን ብኣህጉራዊ ሕጊ ወደብ ክትውንን ኣይትኽእልን እያ ኢሎም ጽሓፉ ግን ኣለዉ ስለዚ ኢትዮጵያ ብሕጋዊ መንገዲ ዓሰብ ይግብኣኒ እዩ ንዝብል መጀመርታ ህወሓት ድሓር ድማ ኣብይ ኣሕመድ ረጊፆሞ እዮም ኢትዮጵያ ብሕጋዊ መንገዲ ዓሰብ ይብጽሓኒ እዩ እትብለሉ መንገዲ ድማ ዜሮ እዩ ወላ ሓደ ምሁር ከምኡ ኣይኮነን ኢሉ ዘቕረበ የለን ካልኣይ ኣማራጺ ብውግእ እዩ ብውግእ ክትሕዞ ድማ ፈለማ መንግስቲ ኣብ ግምት ከእትዎን ክሓቶን ዘለዎ በዚ ሕጂ ዘለናዮ ቆመና ንዓሰብ ብኩናት ስዕርና ምውናን ጥራይ ዘይኮነ ብቐጻልነት ክንጥቀመሉ ብእንኽእል መንገዲ ዓቂብና ጸጥኡ ክነውሕስ ዓቕሚ ኣለና ዶ ነዚ ንምትግባር ፖለቲካናን ቁጠባናን ክትጻወሮ ዝኽእል ሓይሊ ኣሎ ዶ ዝብል ሕቶ ቅድሚት ክርአ ክኽእል ኣለዎ እቲ መልሲ ድማ ኢትዮጵያ ሕጂ ብዘላቶ ኩነታት ይትረፍ ተወዲቡ ናይ ወጻኢ ሓገዝ ከእቱ ንሓይሊ ፋኖ ክስዕር ዘይከኣለ መንግስቲ እዩ ዘለና መልሱ ደግሞ አሁን ኢትዮጵያ ባለችበት ሁኔታ እንኳንስ ኦርጋናይዝድ ሆኖ የውጭ እርዳታ ሁሉ ሊያስገባ የሚችል መንግስትን ይቅርና የፋኖን ኃይሎች ማሸነፍ ያልቻለ መንግስት ነው ያለው ስለዚህ ያለ ወደብ መኖር አይቻልም የሚለው የማይሆን ትርክት ነው ነገር ግን በህጋዊ መንገድ ልናመጣ የምንችልበት ምንም እድል የለም ስለዚህ አሰብን እና የህዝቡን በዘይ ወደብ ክንነብር አይንኽእልኒና ዝብል ትረኻ ዘይከውን እዩ ብሕጋዊ መንገዲ ክነምጾ እንኽእል ዕድልን ፍጹም የለን ዓሰብን ናይ ህዝቢ ሃገራዊ ረብሓን እናተኻተኹ ከም ፈረስ ከጋልቡና ናይ ዝፍትኑ ዘለዉ ሰባት ኣጎል ሕልሚ እዩ ኩናትን ህልቂትን ክመጽእ ከሎ ንሳቶም ኣብኡ ኣይርከቡን እዮም ኣብ ከምዚ ዓይነት ናይ ዓያሹ ፀወታ ንሕና ንሓፋሽ ህዝብን ክንእቱ የብልናን ንህልቂት ዝኸውን ውግእ ክመጽእ እንከሎ መን ኣብኡ ኸይዱ ከም ዝመውት ግን ንፈልጥ ኢና እኛም እንደ ዜጋ ሰፊውም ህዝብ እንደ ህዝብ መግባት የለበትም ለልቂት የሚሆን የጦርነት ምልመላ ሲመጣ እየሄደ የሚሞተው ማን እንደሆነ እናውቃለን ኣብዚ እዋን ብልሂቃን ሊሰን ይሓፍሶ ኢልናዮም ኣለና ቀይ ባህርን በሚመለከት በተደጋጋሚ አንስቻለሁ ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች ብዛዕባ ቀይሕ ባሕሪ ብተደጋጋሚ ተዛሪበ ኣለኹ ደጊመ መርገጽ ይከነጽር እስራኤል ስለምንታይ ንጎቦታት ጎላን ተቆጻጺራ እስራኤል ንጎላን ተቆጻጸረቶ ንሃገራዊ ድሕነታ ንህላዊ ኣሽግር ንኸየጋጥማ ኢላ ስለ ዝኣመነት እዩ ኢትዮጵያ ኣፍ ደገ ባሕሪ ኣየድልያን ኢሉ ዝኣምን ንሕጊ ተፈጥሮ ሰሓተ እዩ ሰብ ይወልድ ይዓቢ ይኣርግ ይመውት ተፈጥሮ ስለ ዝኾነ ቀይሕ ባሕርን ኢትዮጵያን ድማ ከምኡ እዩ ይመስለኛል ሰው ይወለዳል ሰው ያድጋል ሰው ያረጃል ሰው ይሞታል ይሄ ተፈጥሮ ነው ቀይ ባህርና ኢትዮጵያም እንደዚሁ ናቸው አንጭዋ ክንደ ሓርማስ ክኸውን የላ ተተኩሳ ሞተት ህውተታ መርሕ ብልጽግና ነዛ ኢትዮጵያ ትበሃል ሃገር ናበዩ ከምርሓ ቀሲልካ ዝረአዩ እስራኤል ብ1967 ንጎላን ንልኡላዊ መሬት ሶርያ ብዓመፅን ሓይልን ስለ ዝጎበጠቶ ኢትዮጵያ ድማ ንቀይሕ ባሕሪ ብሓይሊ ክትቆጻጸሮ ኣለዋ ይመገትኡ ቀይሕ ባሕሪ ንምቁፅጻር እተካይዶ ዘለኻ ዘመተን ወተሃደራዊ ምቅረባትን ድማ
ዓቕሚ ሃብካዩ መልስና ወግሐ ጸብሐ ካብ መራሕቲ ብልጽግና ዘስደምሙ መግለጺታት ምስማዕ ኣየቋረጽናን ኣብ ዓሰብ ዘሎ ትካላት መንግስቲ ኢትዮጵያ ሃኒጽዎሞ ምለሱልና ድማ ይበሃል ኣሎ። አሰብ ላይ የኢትዮጵያ መንግስት ፖርት ገነባ፣ ኤርፖርት ገነባ፣ መንገድ ገነባ፣ ሪፋይነሪ ገነባ። መንግስቲ ኢትዮጵያ ኣብ ዓሰብ ወደብ መዕርፎ ነፈርቲ መንገዲ ሪፋይነሪ ሃኒጹ ምስ ተባኣስናት ሃብቲኡ ተሪፉ መንግስቲ ኢትዮጵያ መጻረይ ነዳዲ ወደብ መዕርፎ ነፈርቲ እንተዝወስድ ብኸመይ ክረአ ይከኣል? መንግስት ሪፋይነሪውን ፖርቱን ኤርፖርቱን ቢወስድ ከዚህ አንጻርስ እንዴት ነው የሚታየው? ነዚ ዘይብሱል መራሒ ብልጽግና መልስና ብምስምስ ሃኒጽናዮ ዝበሎ ወደብ መጻረይ ነዳዲ ጽርግያ ዳግማይ ናብ ገማግም ባሕሪ ኤርትራን ወደባቱን ክረግጽ ማለት ዘበት እዩ። ኣብቲ ኤርትራ ብትሕቲ መግዛእትኩም ዝነበረትሉ 30 ዓመታት ዘህለቕኩሞ ህዝቢ ዘዕነኽሞን ዝራሰኽሞን ሃብቲ ከም ድሌትኩም ዝተጠቕምኩሎም ወደባትን መዕርፎ ነፈርትን ናብ መጻኢ ዘማዕዱ ልቦና ዘለዎ ህዝቢ ኤርትራ ምእንቲ ሰላምን ስኔትን ምትሕብባርን ጎረባብቲ ህዝብታትን ዞባናን ሰጊርዎ እንተኾነ ገና ህዝቢ ኤርትራ ዘየልዓሎ ሰፍ ዘይብል ሕቶታት ከም ዘለዎ እንተትፈልጡ እዛ ሃጠውቀጠው ሕቶታት ኣይመልዓልኩሞን ዘሎ ፈኸራን ተሃዲድን መራሒ ብልጽግናን ኣዳኸርቱን ጻሕታራይ ደርሆስ ርእሲ ብኡ ኣውፅአ እዩቲ ምኽርና